ሰላም ኣሕዋተይ፣ ሎማዓንቲ ብዛዕባ ኮሊዮስቴሲስ IHCP ቪድዮ እየ ክሰርሕ። ሸሞንተ ስጋብ ትሽዓተ ዝኾነ ኣንስቲ ዶክተርናስ ከምኡ ኢለኪ ኢለናኒ እሞ እንታይ እዩ ኢለን ስለ ዝፀሓፋለይ እየ እዛ ቪድዮ ዝሰርሓ ዘለኹ። እዚ ክብል ከለኹ ኣነ ናትክን ዶክተር ኣይኮንኩን፣ ናትክን ፕራክቲሽነር ኣይኮንኩን። እቲ ጀነራል ኢንፎርሜሽን እየ ዝነግረክን ዘለኹ። ምእንታን ብትግርኛ ክትሰምዖ ሽዑ በቲ ዶክተራት ድብላክን ዘለዋ ጌርክን ናትክን ዲሲዥን ክትወስዳ ኢለ እየ ዝሰርሓ ዘለኹ እዛ ቪድዮ። ኦኬ፣ ንጀምር። እቲ ኮሌስቴሲስ ማለት ኣብ ነብስና ከም በጊዕ ክትሕርድ ከለኻ ገለ ምሽ ኩሊት ተሎ፣ ጥቓ ሓሞት ኣላ። ንታሕቲ ክርኢ ከለኹ ኣሕዋተይ፣ ኣብ ኣይፓድ ጽሒፈዮ ስለ ዝመጻእኩ እየ ዝኾነ ነገር ከይርስዕ። ሕጂ እታ ኩሊት እታ ሓሞት እውን ኣላ። ሕጂ ሓሞት፣ ዝኾነ ጠስሚ፣ ፋት ዘለዎ መግቢ ክንበልዕ ከለና እዩ እቲ ባይል፣ እቲ ሓሞት ድወፅእ ኣብቲ መዓንጣ ማለት እዩ። ሽዑ እቲ ስብሒ ዳይጀስት ክኸውን ማለት እዩ። ኣብ ጥንሲ ግን ናይ ከምዚ ሆርሞን ዓይነት ኢምባላንስ ስለ ዘሎ እቲ ሓሞት ብጣዕሚ ይልዕል። እሱ ክልዕል ከሎ ሽዑ ናበይ ይኸይድ? ናብቲ ደምና ይኸይድ። ሕጂ ከም ጥንሲ ሒዝክን ከለኽን ብደምክን እቲ ደም ናትክን እዩ፣ ብኸምኡ እዩ ቆልዓ እቲ ንዑ ደድልዮ ኒውትሪየንት ዝረክብ። ሕጂ በቲ መዳሕንቲ ገይሩ ክሓልፍ ይኽእል እዩ እቲ ሓሞት። ሕጂ እሱ ተበዚሑ እንታይ ይስማዓካ? ከም ስርዓት የሳሐይክን ወላ ሓኺኽካስ ደይጽገብ ዓይነት ከምኡ ገብረክን ማለት እዩ። ካልኣይ ከዓ እታ ቀንዲ ንሪኣ ናይ ሕኻኽ ጥራይ ተደይኮነ ኣብ ናይ ኢድክን፣ ኣብ ጻዕዳ ኢድክን የሕክኸክን፣ ኣብ ናይቲ መሬት ናይ እግርኽን ከዓ እንታይ ይበሃል? ኣብቲ ከብዲ እግርኽን ማለት እዩ። እንተላይ የስሐየክን። ሕጂ ከምኡ ክኸውን ከሎ እንታይ ኢና ንርኢ ንሕና? ሊቨር ፋንክሽን። እታ ኩሊትሲ ከመይ ኢላ ትሰርሕ ኣላ? እቲ ባይል፣ እቲ ሓሞት ኣብ ክንደይ ኣሎ እቲ ቁጽሪ ኢና መጀመርታ ንርኢ። ንኸምኡ ንኽንርኢ ከዓ ናይ ላቦራቶሪ ንገብረልክን። እታ ሓንቲ ኣልቲንን ንርኢ፣ ቢሊሩቢን፣ AST፣ ALP እንተላይ ንርእየን። ካብኡ ርኢና ኢና ሽዕኡ ክትጽበያ ትኽእላ ዲኽን ወይስ ከነሕርሰክን ኣለና ብኸምኡ ኢና ንፈልጥ። ሕጂ እቲ ሓሞት ኣብ ደምና ተበዚሑ ንቆልዓ ጸገም ክፈጥረሎም ይኽእል እዩ። ገሊኦም ቁሩብ ጃንዲስ ዝበሃል ኣሎ፣ ከምዚ ብጫ ዓይነት ኣብ ዓይንኻ ገለ ዝገብሮ ምሽ ኣሎ። ከምኡ ክውለዱ ከለዉ፣ ከምኡ ኮይኖም ክውለዱ ከለዉ እዮም። ንገሊኦም ከዓ ስጋብ ሞት ከብጽሖም ዝኽእል ኣሎ። ሕጂ ከነሕርሰክን ተይሎምኽን ብኸምኡ እዮም። በቲ ነቲ ሌቭል ናይቲ ኣበይ ኣሎ እቲ ናይ ሓሞት ኣብ ደም ክንሪኦም እዮም ከነሕርሰክን ድብልኽን ማለት እዩ። እታ ሓንቲ ማይልድ IHCP ዝበሃል ኣሎ። ብዙሕ ሲ ኣይኮነን ኣሎ፣ ግን ብዙሕ ኣይኮነን ንብለሉ ማለት እዩ። እዚ ሕጂ ካብ 40 ዩኒት ንበሎ ንታሕቲ ተኾይኑ ኣየስጋእግኣናን እዩ። እዚ ክብል ግን ካልእ ጸገም ተደይብልክን። ሕጂ ናይ ገሊአን ኣለዋ እዚ ጥራይ ድሕዘን። ናይ ገሊአን ኣለዋ ከዓ እዝን ሽኮርያን ድሕዘን ኣለዋ። ናይ ገሊአን ኣለዋ ከዓ እዝን እቲ ናተን ፕሌትሌት ናምበር ከዓ ብጣዕሚ ልዑል። ከምኡ ተኾይኑ ኣብኣ ከለና ንሕርሰክን ማለት እዩ። እቲ ነብስኽንሲ ኣይተቐበሎን ኣለዎ፣ እቲ ብጣዕሚ ልዑል ስለ ዘሎ እቲ ሓሞት ማለት እዩ። ሕጂ ከምኡ ካብ 40 ዩኒት ንታሕቲ ተኾይኑ ኣብ 37 ሰሙን ስጋብ 38 ሰሙን ከነሕርሰክን ኢና ማለት እዩ። ሞደሬት IHCP ዝበሃል ኣሎ ከዓ ካብ 40 ንላዕሊ ግን ትሕቲ 100 እንተኾይኑ ኣብ 36 ስጋብ 37 ሰሙን ደሎ ንሕርሰክን፣ ቅልጥፍ ኢልና ንሕርሰክን ማለት እዩ። ተሊዒሉ ግን ካብ 100 ንላዕሊ ተኾይኑ ቆልዓ ኣብ ሞት ከብጽሖ ይኽእል እዩ። ብጣዕሚ ተሊዒሉስ እቲ ኮንዲሽን ናይቲ ማህፀን ነቲ ቆልዓ ጽቡቕ የለን ማለት እዩ። ስጋብ ነቲ ሕብሪ ማይ ናይ ማይና ምሻሎ፣ እቲ ቆልዓ ድሕምሰሉ ዘሎ ስጋብ ሕብሩ ንዑ ድቕየር ክገብሮ ይኽእል እዩ። እቲ ቆልዓ ከዓ ሓንሳብ ሓንሳብ ንዑ ይሰትይዎ እዮም ነቲ ማይ። ብኸምኡ እዮም ምስ ተወለዱ ሓንሳብ ከም ዝመለግለግ ድብል ድወፅእ ካብ ኣፎም። ሕጂ ከምኡ ብጣዕሚ ዴንጀረስ ስለ ዝኾነ ኣብ ካልእ ከብፅሖም ስለ ዝኽእል ንዐን ካብ 36 ሓንሳብ ሓንሳብ ስጋብ ኣብ 33 ሰሙን ዘለዋ ንሕርሰን ማለት እዩ። ምኽንያቱ ካብ ኣብ ማህፀንክን ኮይኑ እቲ ቆልዓ ድህሰ ንዓኽን ብሰላም ኣሕሪስና ነቲ ቆልዓ ብሰላም ተሓሪሱ ወይ ተሓሪሳ ኣብ ኒኪዩ ጌርና፣ ጽቡቕ ጌርና ሞኒተር ክንገብሮም ስለ ድሕሸና ማለት እዩ። ሕጂ ገሊአን ኣለዋ፣ ዋ፣ ንዓይ ዳ ወሳሒኒ ነይሩ፣ ግን ኣይሕርሱንን ይብላኻ። ገሊአን ከዓ፣ ዋ፣ እንታይ ዳ እሞ ንዓይ ከምዚ ኢለናኒ ኢልክንሲ ከም ትዛረባ ይርዳእኒ እዩ። ምኽንያቱ ኣብቲ ስራሕ መፅን ከምኡ ስለ ዝብላኒ። ካብ ሰብ ናብ ሰብ ስለ ዝፈላለ ናትክን ኮንዲሽን ሰሚዕኽን ናትክን ካብ ሰብ ናብ ሰብሲ ይፈላለዩ እቲ ነገራት ማለት እየ። ሕጂ ንሓንቲ ሰበይቲ ካብ 40 ንታሕቲ ተኮይኑ፣ ካልእ ሰበይቲ ካብ 100 ንላዕሊ ተኮይኑ፣ እቲ ንወስዶ ዲሲዥን ይቀያየር እዩ። ሕጂ እተን ብዙሓት ኣንስቲ ድሓተትክናኒ፣ ኣይ ሆፕ ነዚኣ ሰሚዕኽን፣ ነቲ ዶክተርክን ድብላኽን ደለዋ ሰሚዕኽን ብሰላም ክትሓርሳ ይምነየልክን። ዝኾነ ደረሳዕኽዎ ወይ ካልእ ሕቶ ተለክን እውን ኣብዚ ታሕቲ ጸሓፋለይ፣ ንዘራረብ፣ ኣብኡ ይምልሰልክን። ኦኬ፣ እግዚኣብሔር ምሳኽን ይኹን። ባይ።